سلام كمي تخونو عبروحكم كاربان تركبو زخبركم سمعتي مباركس نازع علات الزلدالوي علاتاوي زينا سبورت حزنا لكم كريمنا لنا سناي مكتتال اتي بملا افكار تكوعو سيقرا عالمنا بانكو تاكيت بزغنه قدم هاقراي قانتات فورتوغال انتار هاقراي قانتات اسبانيا قدمت مالي ابكتما سوچي ستاديم في شت تغايدوم زن كلتا هاقراي قانتات اوانج عالم نمو داتا زيت رغبالو قزي اب عامتي كلتشن عاصرتن اب هاقرا دوب افريكا زيت تغايده وانج عالم قوينوم هاقراي قانتات اسبانيا دما اتكي عاز نبرا ديفيد فيلا بزمزقبا انقوشتو ناقراي قانتات فورتوغال حدو بادو كمزر تعطا تاريخي زنتم صوتا بالاينت ايطالوي ماكراي دانيا غينالو كولوتشي مسج تجمره بمرينت كريستيانو رونالدو تصاد زنبرت هاغرايت غانتا بورتغال امبل رابعي دا تخلاخالي هاغرايت غانتا اسبانيا ناتشو نوبلو تصاتا كريستيانو رونالدو سلا زودو قلا ما تصاتي توهبت رونالدو دوما قليعو انا بشو تغيرا امبل 24 دا اكاي اتلتيكو مدريد دياغو كوستا نغلت تخلاخالتي هاغرايت غانتا بورتغال اشكيو صبوت شوتا مسغبم بزاش شوتو تحاجيزا هاغرايت غانتا اسبانيا تمعرت اما بل 44 دقيقه حلقه هاغرايت غانتا بورتغال كريستيانو رونالدو كابتن كلا اوتاي زقلع كعسو ابسك اعترايت اذا شتو دخمت حلا ولدات هاغرايت غانتا اسبانيا زت رايون نبرت اوتا بمرينه هاغرايت غانتا بورتغال كلت بحر غزره اما بل 55 دقيقه دما اتقاي اتلتيكو مدريد هاغرايت غانتا اسبانيا اندلو دياغو كوستا كاريت شتو بمقام صوتا كلت بخته كونه داري ثلاثة دقيقة دما تقلقلي هاغرايت غانتا اسبانيا ناتشو شتو بمزقابو اتا غانتا مرحنة كتحس كالت صوتا بمرحنة اسبانيا كزازمي انا تبالن كلو هاغرايت غانتا بورتغال فتسم كلا بمركابة بعلو الالتا كوين زلو كوخب تتعطى عالمنا كريستيانو رونالدو قليا مزقبا دار زي زيت مزقبا شتو سلزي نبرة صوتا بنا حبار عوت كلتين هاغرايت غانتا ثلاثة بثلاثة تزازم አካለ ጾታ ናይቲ ማዓልቲ ኢራን ንሞሮኮ ሓደ ባዶ ህረት ያታ በዚ ድማ ሃገራዊት ጋንታ ኢራን መሪሕነት ምድቢ ሒዛ ትርከብ ሃገራዊት ጋንታ ፈረንሳ ናብ ኣውስትራልያ ክልተ ብሓደ ብዝኾነ ውፅኢት ረት ያታ እዛ ሎም ዓመት ንሻትሻይ ተኸታተለ ግዜያ ኣብ ዋንጫ ዓለም ትሳተፍ ዘላ ሃገራዊት ጋንታ ኣቃያ ኣንቶኒ ግሬዝማን ኣካፋሊንግ ዛይት ክለብ ማንቸስተር ዩናይትድ ዝኾነ ፖል ፖግባ ዘመዝገባ ላለዋይ አንድ ልዳ ታሪማ ብዝተመዝገበት ብልፅ ሾትያ ንኣውስትራልያ ሰይራታ ሃገራዊት ጋንታ ፈረንሳ ኣብ ዋንጫ ዓለም ዘመዝገበትን ዝሓለፈ 25 ሽታት ኣብ ውሽጢ ሳፁን ፍፁም ቅላዕ ዘመዝገባ ነይረን እታ ናይ ሞደታ ኣብ ዋንጫ ዓለም ካብ ፍፁም ቅላዕ ወፃኢ ዘመዝገበታ ሸቶ ኣብ 1998 ኮይና ብሊሊያን ቱራን ዝተመዝገበት ነይራ ሃገራዊት ጋንታ ኣይስላንድ ንኣርጀንቲና ብምምካት ነጥቢ ተመቒላ ወፅያ እዘን ክልተ ሃገራውያን ጋንታት ንመጀመርያ ግዜን ዝረኸባ ዘለዋ ሃገራዊት ጋንታ ኣርጀንቲና 78 ሚታዊት ናይ ፀውታ ኳ ትቋፅር እንተኸኣለት እታ ስና ነኺሳ ትፃወት ዝነበረት ሃገራዊት ጋንታ ኣይስላንድ ግን ክትስዕራ ኣይከኣለትን በዚ ኸ ሓደ ብሓደ ክፈላላ ከኣላ ካልእ ፍሉይ ተሪኦ ናይቲ ግጥም ኮኸብ ተፃዋቲ ዓለምና ሌለን ኣንድሬስ ሜሲ ነታ ኣብ መበል 64 ዝተረኽበት ቅላዕ መቕፃዕቲ ምስ ወዲ 34 ዓመት ካልኣይ ሞይኡ ድማ ፊልም ዳይሬክተር ዝኾነ ሃላው ዳት ኣይስላንድ ተፋጢጡ ከም መዝግባብ ዘይምኸሊ እዚ ብሉፅ ተፃዋታይ ኣብዛ ግጥም 11 ዕላማ ዝሃረመ ፍትነታት እኳ እንተገበረ ሸቶ መዝግብ ግን ኣይከኣለን ኣንቲ ካብ ሃገራት እስካንዲናቪያን ዝኾነ ዴንማርክ ንፔሩ ሓደ ብባዶ ብዝኾነ ውፅኢት ስዒራታ እዘን ሃገራውያን ጋንታት እውን ልክዕ ከም ኣይስላንድን ኣርጀንቲናን ትማልየን ንፈለማ ግዜን ዝረኸባ ነይረን ፔሩ ን54 ሚታዊት ናይ ፀውታ ኳ ተቋፂራ እንተነበረት ሸቶ ግን ሃገራዊት ጋንታ ዴንማርክ ያ ብመንገዲ እቲ ምስ ጀርመናዊት ክለብ ላይፒዚግ ዝፃወት ጥጥቃዓያ ዮሴፍ ፓውልሰን ክተመዝግብ ዝኽኣለት ንሓምሻይ ግዜያ ኣብዚ ናይ ሎም ዓመት ዋንጫ ዓለም ትሳተፍ ዘላ ዴንማርክ ሰለስተ ነጥቢ ብምሕፋስ ንፈረንሳ ተኸቲላ ንምድብሲ ትመርሖ ኣላ ሃገራዊት ጋንታ ክሮኤሽያ ኤገኔ ካሮ ኤቶቦ ናብ ገዛ ልደቱ ብዘመዝገባ ሸቶን ሉካ ሞድሪችካ ብመልክዕ ቅላ መፃዕቲ ዘመዝገባ ሸቶ ሃገራዊት ጋንታ ናይጀርያ ክልተ ብባዶ ብምስዓር ነቲ ናይ መጀመርታ ናይ ምድብ ግጥም ተዓዊታትሉላ እዛ ንሞድሪች ራክትች ፕረስጅን ማንዘጎችን ዘካተተ ሃገራዊት ጋንታ ክሮኤሽያ ንኣፍሪቃዊት ሃገራዊት ጋንታ ናይጀርያ ክልተ ብባዶ ብምስዓር ንምድብ ዲ ትመርሖላ ክሳብ ሕጂ ተጋጢመን ካብ ዘለዋ ሰለስተ ኣፍሪካውያን ጋንታት ሓንቲ ነጥቢ እውን ክረኽባ ይከኣለን ዘለዋ ሎሚ ሰዓት ክልተ ድሕሪ ቀትሪ ብኣቋፅራ ኤሮፓ ኣብ ዋንጫ ዓለም 2010 ካብ ትፅቢት ብዙሓት ወፃኢ ብሉፅ ብቕዓት ዘረያት ሃገራዊት ጋንታ ኮስታሪካ ኣንጻርታ ብተንታኒ ዋንጫ ዓለም ኮይኑ ዘሎ ጆሶ መሪኖ ካብ ናይ ምድብ ፀወታት ክትሓለፋ ይትኽእል ኢና ዝተባሃለት ሃገራዊት ጋንታ ሰርቢያ ክትገጥም እያ ተንተንቲ ዋንጫ ዓለም ሰርቢያ ነዚ ናይ ሎሚ ግጥም ክትዕወትልያ ኢሎም ግምታቶም ሂቦም ኣለው ተዓዋቲት ዋንጫ ዓለም 2014 ዝኾነት ብማን ሽፋት ዝብል ቅፅል ስም እትልለ ሃገራዊት ጋንታ ጀርማን ናይ መጀመርታ ናይ ምድብ ፀውታ ኣንጻር ሜክሲኮ ሎሚ ሰዓት 6 ናይ ምሸት ተሰሪዕላ ኣሎ
ጀርመንን ሜክሲኮን እና አምሻይ ግዜ አዋንጭ ዓለም ዝረኸባ ዘላው ኮይነን ተንተንት ድማ 68 ሚታዊ ታግራይት ጋንታ ጀርመን ነዚ ግጥም ክትዕወተልየም ኢለም ኣለው ከም በዓል ኔማር ጁኒየር ፍሊፕ ካቲኖን ማሚቃ ትርከብ ሃግራይ ጋንታ ብራዚል ንጆርዳን ሸኪርን ግራንድ ሻካን ዛመሰሉ ተጻዋቲ ኣካቲታ ትርከብ ሃግራይት ጋንታ ስዊዘርላንድ ድሕሪ ፀውታ ጀርመንን ሜክሲኮን ንኽጋጠማ ግዜ ተታሒዝለን ዘሎ ሃግራይን ጋንታ ትን እዘን ሃግራይን ጋንታ ትዚአን ንኻልኣይ ግዜን ኣብ ዋንጫ ዓለም ዝረኸባ ዘለዋ እቲ ኣንኮ ዝተጋጠማላ ፀውታ ኣብ ብራዚል ዝተኣንገደ ዋንጫ ዓለም 1950 እዩ ነይሩ ናብ ዜናታት ምስሊ ጋር ተጻዋቲ ምስ ንሰግር መንሰይ ተጻዋታይ ክለብ ነርዊች ሲቲ ጀምስ ማትሰን ናብ ሳውዝሃምተን ንኽሳገር ኣብ ኣፋፌት ከም ዝርከብ ይንገር ኣሎም እንግሊዛዊት ክለብ ሊቨርፑል ነቲ ምስ ሃግራይት ጋንታ ሞሮኮ ተጠርኒፉ ኣብ ዋንጫ ዓለም ዝፃወት ዘሎ ሃኪም ዚያኪ ዓይና ከም ዘወደቐትሉ ይንገር ኣሎም ቶተንሃምን ሊቨርፑልን ነቲ ኣመዛዘሚ ግጥም ዋንጫ ዓለም 2014 መዕወቲ ሸቶን ሃግራይት ጋንታ ጀርመን ዘመዝገበ ወዲ 26 ዓመት ተጻዋታይ ጀርመናዊት ክለብ ቦርሻ ዶርትሞንድ ዝኾነ ማርዮ ጎተዝ ይሃድንኦ ከም ዘለዋ ይንገር ኣሎም ናብ ካልእ ዜና ምስ ንሰግር እቲ ቅድሚ ትማሊ ምስ ሃግራይት ጋንቱ ቅያ ዝሰርሐ ኮኸብ ተጻዋታይ ዓለምና ክርስቲያኖ ሮናልዶ ግብሪ ብዘይምኽፋሉ ነቲ ብቤት ፍርዲ ስጳኛ ቀሪቡሉ ዝፀንሐ ናይ 18.8 ሚልዮን ዩሮ መቕፃዕቲ ተቐቢሉ ኣሎ በዚ ድማ ካብ ናይ ማእሰርቲ መቕፃዕቲ ኣምሊጡ ይርከብ እዚ ዝኾነሉ ዘሎ ምኽንያት ኣብ ሃገረ ስጳኛ ዝኾነ ትሕቲ 2 ዓመት ማእሰርቲ ዝኽእል በደል ብናይ ገንዘብ መቕፃዕቲ ክትካ ይኽእል እዩ ዝብል ሕጊ ስለ ዘሎ እዩ ክኸብ ተጻዋታይ ዓለምና ክርስቲያኖ ሮናልዶ ንስከላ ካብ ናይ ማእሰርቲ መቕፃዕቲ ናፃ ተባሂሉ ዘሎም እዚ ዜና እዚ ድማ ቅድሚ ትማሊ ኣንጻር ሃገራዊት ጋንታ ስጳኛ ዝወፀ ዜና እኳ እንተኾነ ንብቕዓቱ ግን ፈፂሙ ኣይፀለወን ጥራይ ዘይኮነ 3 ብሉፃት ሸቶ እውን ኣመዝጊቡ እዩ ወዲ 33 ዓመት ተጻዋታይ ሪያል ማድሪድን ሃግራይት ጋንታ ፖርቱጋልን ዝኾነ እዚ ኮኸብ ተጻዋታይ ዓለምና ዝሓለፈ ዓመት እዩ 14.8 ሚልዮን ዩሮ ዝኣክል ግብሪ ብዘይመኽፋሉ ክሲ ተመስሪትዎ ፀኒሑ ብመሰረት ጋዜጣ ኤል ሞንደ ክርስቲያኖ ሮናልዶ ዝሓለፈ ውርሒ ሰነ 14 ሚልዮን ዩሮ ዝኣክል መጠን ገንዘብ እኳ ክኸፍል ኣዳልዩ እንተነበረ መንግስቲ እስጳኛ ግን ነዚ መጠን ገንዘብ ነፂግዎ እዩ ነይሩ ኣብ 2010 እስጳኛ ብቅጠባዊ ቅልውላዊ ድሕሪ ምጥቃዓ እቲ ንተፃወቲ ግብሪ ዘይከፍሉ ዝግበር ሕጊ ከምዝለዓለቶ ይፍለጥ ኮኸብቲ ኣርጀንቲናዊ ተጻዋታይ ሌነን ኣንድሬስ ሜሲ እውን ዝሓለፈ ዓመት ግብሪ ብዘይምኽፋሉ ናይ 21 ኣዋርሒ ማእሰርቲ ተበይኑሉ እኳ እንተነበረ ግን ልክዕ ከም ናይ ክርስቲያኖ ሮናልዶ ብመሰረት ሕጊ እስጳኛ ናይ ማእሰርቲ መቕፃዕቱ ብገንዘብ ከምዝተቐየረሉ ይፍለጥ ስዊዘርላንዳዊ ኣከፋፋሊ ለንደናዊ ክለብ ኣርሰናል ዝኾነ ግራንድ ሻካ ንብዙሕ ዓመታት ኣብታ ክለብ ዘዝነሖ ውዕል ከቲሙ ሻካ ኣብ ጉንበት 2016 እዩ ካብ ጀርመናዊት ክለብ መንጆ ግላድባኽ ናብ ኣርሰናል ተሰጊሩ ኣብታ ዓመት እቲኣ ድማ ዋንጫ ኤፍኤ ካብ ምስ ኣርሰናል ኮይኑ ከም ዝለዓለ ይዝከር እዚ ተጻዋታይ ሓደ ካብቶም ብኣሰልጣን እዩ ኡናይ ኤምሪ ኣትገደሲ ተጻወቱ ተባሂሉ ዝፀንሐ እዩ ለንደናዊት ክለብ ኣርሰናል ነዚ ስዊዘርላንዳዊ ኣከፋፋሊ ንክንደይ ዓመታት ውዕል ከም ዝገበረትሉ ኣይገለፀትን ዘላ እቲ እስጳኛዊ ኣሰልጣኒ ኣብ መርበብ ሓበሬታ ኣብ ዝሃቦ መግለፂ ምሳና ውዕል ዘለዎ ብምንውሑ ሕጉስ እየ ግራንድ ሻካ ኣገዳሲ ኣባል ናይ ጋንታና እዩ ገና መንእሰይ ከምምህላዊ መጠን ከኣ ካብዛ ክለብ ንላዕሊ ክምዕብል ይኽእል እዩ ኣብ ዋንጫ ዓለም ምስ ሃገራዊት ጋንቱ ኮይኑ ክዕወድ ንዝመፅእ ዓመት ከኣ ብቑዕ ኮይኑ ክምለሰልና ተስፋ ይገብር ኢሉ እስጳኛዊ ሓላዊ ውርዳት ማንቸስተር ዩናይትድ ደቪድ ዳህያ ምስታ ማንቸስተር ዩናይትድ ክለብ ዘፅንሖ ናይ 5 ዓመታት ውዕል ፈሪሙ ወዲ 27 ዓመት እስጳኛዊ ሓላዊ ውርዳት ስሙ ምስ ዓባይ እስጳኛዊት ክለብ ሪያል ማድሪድ ተታሓይዙ ክጥቀስ ድሕሪ ምዝናሕ እዩ ኣብ ኦልትራፎርድ ግን ን5 ዓመታት ዘፅንሖ ውዕል ፈሪሙ ዘሎ ጉብለል ክለባት ኤሮፓ ሪያል ማድሪድ ኣብ 215 ነቲ እስጳኛ ተጻዋታይ ክተፈርሞ እኳ ተቓሪባ እንተነበረት ብሰንኪ ምድንጓይ መስርሕ ምስጋር ግና ናይ ምስጋር ተጻወቲ ስለ ዝተዓፀወ እቲ መስርሕ ምስጋር ኣይተዓወተን ነይሩ ብድሕሪ እዚ እውን እንተኾነ እታ እስጳኛዊት ክለብ 100 ሚልዮን ፓውንድ ብምድላው ክተሃድንያ ጸኒዓ ዳህያ ግን ብመሰረት ማንቸስተር ኢቭኒንግ ኒውስ ውዕሉ ከናዊሒ መሪፁ እዚ ወዲ 27 ዓመት ሃስጳኛዊ ሓላዊ ውርዳት ኣብ 18 ፕሪምየር ሊግ ፀውታት ሸቶ ከይተመዝገበ ብምፅኡ ዝበለፀ ሓላዊ ውርዳት ተባሂሉ ወርቃዊ ጋንታ ተሸሊሙ እዩ ነይሩ ብደገፍቲ ልዑል ተቐባልነት ዘለዎ ደቪድ ዳህያ ዝሓለፈ ዓመት እውን ንራብዓይ ግዜኡ ብደገፍቲ ብሉፅ ተጻዋታይ ተባሂሉ ተመሪፁ ነይሩ ኣብታም ፈረንሳዊት ክለብ ዓለምና ፒኤጂ ንፈረንሳዊ ኣከፋፋሊ ለንደናዊት ክለብ ቸልሲ ንጎሎ ካንተ 90 ሚልዮን ከፊላ ከተፈርሞ ድሌታት ኣሕዲራ ከም ዘላ ዘሚረ ራብ ገጻታ ኣስፊራ ማውሪ ዘሳሪ ንኣሰልጣኒ ቸልሲ ኣንቶኒዮ ኮንተ ንኽትክ ከም ዝተቓረበ ኢንዲፐንደንት ሓቢራ እዚ ንናፖል ከሰልጥን ዝፀንሐ ኢጣላዊ ወላ እኳ ብካርሎ ኣንቸሎቲ እንተተተክአ ኣብ ታሕቲ ኮንትራት ክለብ ናፖል ከም ዘሎ ግን ይፍለጥ
اسبانیایی کلوب اتلتیکو مادرید نتی بی پی اس جی رئال مادرید لیورپول زدن زلو حالا ولداتا سلوبیکاوی او بلاک نه حموش عمتات وعل نهت کربارو تدالیا کم زلا مرباب حبریتا ای اس حبیرو سلام کامیت سنیحکم ز خبرکم تخاتلتی شان انترتیمن دلومی اداری نیاز نبرنا مرب ازیک تکاتلو ز سنیحکمی عبکت سالی بخال مرب کسب نرخب سسنایو